ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ብኦግማንዲኖ ዝተጻሕፈት ዝሓየለ ሸያጢ ኣብዛ ዓለም ትብል መጽሓፍ መበል 14 ምዕራፍ ተኸታቲልና ነርና። ሕጂ መበል 15 ምዕራፍ ይቕጽል። ሰናይ ምክትታል። ምዕራፍ 15፣ ጥቕላል ምልክት ቁጽሪ 8። ሎሚ ዋጋይ ብ100 ዕጽፊ ከዕብዮ እየ። ሓደ ቁጽሊ ንሓደ ዓቢ ሰብ ተደጋጋሚ እንተተንኪፍዎ ናብ ስልኪ እዩ ዝጸሪ። ሓደ ተኽሊ ዘለዎ ግራብ ሰብ እንተተወሲኽዎ ዕሙር ግራት ይኸውን። ገረብ ቆጵሮስ ሰብ እንተተንኪፍዎ ብዕጽፊ ይባዛሕ። ሰብ ዝተተንከፈ ጸጉሪ በጊዕ ንንጉስ ክዳን ይኸውን። ቆጽልን ጭቃን ዕንጨይትን ጸጉሪ ሰብ እንተሰሪሕዎ ዋግኦም 100 ወይ 1000 ክባዛሕ ይኽእል። እቲ ስመይ ዝጸውር ጭቃ ከምኡ ክገብር ኣይክእልን ድየ? ሎሚ ዋጋይ ብ100 ዕጽፊ ከዕብዮ እየ። ኣነ ምስ ሓደ ካብ ሰለስተ መጻኢታት ክገጥም ዝኽእል እኽሊ ስርናይ እየ ዝመሳሰል። እቲ ስርናይ ኣብ ሳእኒ ተቐሚጡ ንሓሰማ ክሳብ ዝምገብ ኣብ ድኳን ይድርበ። ወይ ድማ ናብ ሓርጭ ተጠርኒፉ እንጀራ ክኸውን ይኽእል። ወይ ድማ ኣብ ምድሪ ተቐሚጡ ክዓቢ ክፍቀደሉ ይኽእል። ወይ ድማ ኣብ ምድሪ ተዘሪኡ ሓንቲ ፍረ 1000 ከተፍሪ ትበቅዕ። ኣነ ምስ ተኽሊ ስርናይ ይመሳሰል እየ፣ ብሓደ ነገር ጥራይ እየ ዝፍለ። እቲ ስርናይ ንሓሰማ ክምግብ፣ ንእንጀራ ክሕረስ ወይ እውን ክባዛሕ ክትከል ክምረጽ ኣይክእልን እዩ። ንዓይ ግን ምርጫ ኣለኒ። ህይወተይ ድማ ንሓሰማ ክትምግብ ኣየፍቅድን እየ። ኣብ ትሕቲ ኣኻውሕ ውድቀትን ተስፋ ምቑራጽን ክድርበ ኣይከፍቅድን እየ። ብፍቓድ ካልኦት ክስበርን ክብላዕን እውን ኣይክእልን እየ። ሎሚ ዋጋይ ብ100 ዕጽፊ ከዕብዮ እየ። ክዓብን ክበዝሕን ዝኽእል ስርናይ ኣብ ምድሪ ክዝራእ ኣለዎ። ውድቀተይን ተስፋ ምቑራጸይን ድንቁርናይ ዘይምኽኣለይን ድማ ክበስል ክትከል ፈተና የድልዮ። ከምቲ ስርናይ ዝናብን ጸሓይን ውዑይ ንፋስን እንተረኺቡ ጥራይ ክበቁል ዝዕምብብ፣ ኣነ እውን ሕልመይ ንምፍጻም ኣካላተይን ኣእምሮይን የድልየኒ። ስርናይ ናብ ምሉእ ቁመት ንኽዓቢ ግን ብፍቓድ ተፈጥሮ ክጽበ ኣለዎ። ኣነ ግን ዕጫይ ክመርጽ ሓይሊ ኣለኒ፣ ክጽበ ኣየድልየንን እዩ። ሎሚ ዋጋይ ብ100 ዕጽፊ ከዕብዮ እየ። ነዚ ግን ብኸመይ ክፍጸም ይኽእል? መጀመርታ ንመዓልትን ሰሙንን ወርሕን ዓመትን ህይወተይ ሸቶታት ከቐምጥ እየ። ከም ስርናይ ቅርፊቱ ሰንጢቑ ምብቋል ጀሚሩ ንኽዓቢ ዝናብ ዘድልዮ፣ ኣነ እውን ህይወተይ ቅድሚ ምብቋላ ዕላማታት ክህልወኒ ኣለዎ። ዕላማታተይ ኣብ ምፍጻም ካብ ዝሓለፈ ብዝበለጸ ኣፈጻጽማ ብ100 ዕጽፊ ከዕብዮ እየ። እዚ ንመጻኢ ዝነብረሉ መዐቀኒ ክኸውን እዩ። ዕላማታተይ ኣዝዩ ልዑል ምዃኑ ፈጺመ ኣይክጭነቕን እየ። ምኽንያቱ ኲናተይ ናብ ወርሒ ኣቕኒዐ ንስሪ ንምብቋዕ ይኸውን። ሎሚ ዋጋይ ብ100 ዕጽፊ ከዕብዮ እየ። ዕላማታተይ ዋላ ኣዝዮም በረኽቲ ይኹኑ ኣካቢደ ኣይክርእዮምን እየ። እንተ ተዓንቂፈ ተንሲኤ እንደገና ይዕወት። ውድቀተይ ድማ ኣይምልከተንን እዩ። ምኽንያቱ ኩሎም ሰባት ናብቲ ደረጃ ንኽበጽሑ ብዙሕ ግዜ ክዕንቀፉ ኣለዎም። ካብ ጭንቀትን ዕንክሊልን ነጻ ኮይነ መትከል የድልየኒ። ኣነ ተኽሊ ቱፋሕ ኣይኮንኩን። ኣነ በጊዕ ኣይኮንኩን። ኣነ ሰብ እየ። ካልኦት ብጭቆኦም በዓቲ ይሰርሑ፣ ኣነ ኸኣ ብናተይ ሓወልቲ ይሃንጽ እየ። ሎሚ ዋጋይ ብ100 ዕጽፊ ከዕብዮ እየ። ከም ስርናይ በቑሉ ምህርቲ ንኽህብ ጸሓይ ንመሬት ከተሙቖ ዘለዋ፣ ከምኡ ድማ ኣብዘን ጥቕላላ ዘለዉ መትከላት ንህይወተይ ከሙቑ ሕልመይ ናብ ክውንነት ክቕይሩን እዮም። ትማሊ ዝፈጸምክዎ ነፍሲ ወከፍ ተግባር ሎሚ ክብድሆ እየ። ናይ ሎሚ ዕምባባ ብዓቕመይ ክድይብ እየ። ጽባሕ ድማ ንላዕሊ ክድይብ እየ። እቲ ዝቕጽል ድማ ካብ ጽባሕ ንላዕሊ ክኸውን እዩ። ካብ ካልኦት ተግባር ምብላጽ ኣገዳሲ ኣይኮነን። ንናይ ገዛእ ርእሰይ ተግባራት ምብላጽ እዩ ዕላማይ። ሎሚ ዋጋይ ብ100 ዕጽፊ ከዕብዮ እየ። ከምኡ እውን ከምቲ ውዑይ ንፋስ ንስርናይ ናብ ብስለት ዝመርሖ፣ እቶም ንፋሳት እውን ድምጸይ ናብቶም ዝሰርሑ ክወዝዎም እዮም። ቃላተይ ድማ ዓወተይ ዕላማታተይ ክበስሩ እዮም። ሓንሳብ ምስ ተዛረብኩ ገጽ ከይስእን ክዝክሮም ኣይከፍቅድን እየ። ኣነ ንነብሰይ ክኸውን እየ። ኩሎም ብዘረባታተይ ይስሕቑ እኳ እንተነበሩ፣ ሕጂ ግን ንመደባተይን ሕልመይን ክሰምዑ እዮም። በዚ ኸኣ ቃላተይ ዝተፈጸመ ግብሪ ክሳብ ዝኸውን መህደሚ ኣይክህሉን እዩ። ሎሚ ዋጋይ ብ100 ዕጽፊ ከዕብዮ እየ። ሎሚ ዋጋይ ብ100 ዕጽፊ ከዕብዮ እየ። ኣነ ንኣሽቱ ዕማማት ምስራሕ ከም ገበን እየ ዝሓስቦ። ዝወድቁ ሰባት ዘይሰርሕዎ ስራሕ ኣነ ክሰርሖ እየ። ኩሉ ግዜ ካብ ዝወጠንክዎ ንላዕሊ ክዓምም እየ። ኣብ ዕዳጋ ብዘለኒ ብቕዓት ፈጺመ ኣይክዓግብን እየ። ኣነ ኩሉ ግዜ ዕላማታተይ ምስ ተበጽሐ ብቕልጡፍ ካልእ ክውጥን እየ። ኣነ ኩሉ ግዜ ንዝቕጽል ሰዓት ካብዚኣ ዝሓሸ ክትገብራ እየ። ዕላማታተይ ኩሉ ግዜ ንዓለም ከፍልጥ እየ። ኮይኑ ግና በቲ ዝረኸብክዎ ዓወታት ፈጺመ ኣይእውጅን እየ። ዓለም ክትውድሰኒ እያ፣ ኣነ ግን ኣተዓባብየ ኣይርእዮን እየ። ሓደ እኽሊ ስርናይ ብ100 ዕጽፊ ምስ ተባዝሐ 100 ዕጽፊ የፍሪ፣ ንኹለን ከተማታት ምድሪ ድማ ክምግቡ እዮም። ኣነ ካብ መኽሰብ ስርናይ ንላዕሊ ዶ ኣይኮንኩን? ሎሚ ብዋጋይ 100 ዕጽፊ ከዕብዮ እየ፣ ምስ ተፈጸመ ድማ ደጊመ ክገብሮ እየ። ከምኡ ድማ ቃላት ናይዘን ጥቕላላት ኣባይ ክፍጸም ከሎ ንኻልኦት ብፍሉይ ከገርም እዩ።